በመጨረሻም የተፈራው ሆነ። የጽምዶ ኃይሎች መንግስት ላይ ይፋዊ ጥቃት ጀመሩ። بطعم زحزن فتصامه لو معلت 12 نحاسه 2018 عام تمرت دبداب درون تفصيمو اي بمسوعه محرت حقس كمال ديو قبريو لي تلو لغا سلام استفال عليكم نعت عالم كنكم نزي فيديو استكاتة ترزلهم لومون كم تلومو دام محورا ميداتات أزيما زرار وزبهر دعواتات هيزالكم مزيالهم اسكا فيديو مجرش حابلكم نصانح بخوري عدم በመጨረሻም የተፈራው ሆነ። የጽምዶ ኃይሎች መንግስት ላይ ይፋዊ ጥቃት ጀመሩ። ባለፉት ሳምንታት የጽምዶ ኃይሎች ተባብረው ሊያጠቁን ነው ሲል ሲያሳውቅ የከረመው የኢትዮጵያ መንግስት የጽምዶ ኃይሎች ጥቃት መክፈታቸውን ይፋ አድርጓል። የፋኖ ኃይሎች በኦሮሚያ ሰብረው በመግባት ድንገተኛና መብረቃዊ ጥቃት ከፍተዋል። በርካታ የመንግስት ታጣቂዎች ተገድለዋል፣ ንጹሃንም ተገድለዋል። ጥቃቱ ከመከፈቱ ከሁለት ቀን አስቀድሞ የኢትዮጵያ ሀገር መከላከያ ሰራዊት አካባቢው ለቆ የወጣ ሲሆን በኦሮሚያ የፋኖ እንቅስቃሴ እጅግ አሳሳቢ ደረጃ ላይ ደርሷል። የኦሮሚያ ክልል የኮሙኒኬሽን ቢሮ ኃላፊ በበኩላቸው የጽምዶ ኃይሎች ተባብረው ጥቃት ከፈቱብን በማለት ነው የከሰሱት። በዝርዝር የምናስደምጣችሁ ዘገባችን ነው። የኦሮሚያ ክልል ፕሬዝዳንት አቶ ሽመልስ አብዲሳ ያልተጠበቀ እርምጃ ወስደዋል። አቶ ሽመልስ አብዲሳ የወሰዱት ውሳኔ እያነጋገረ ሲሆን ይህ ውሳኔ የተሰጠውም የኦሮሚያ ክልል 4 ቦታ ይሰነጣጠቃል በተባለ ማግስት ነው። የአቶ ሽመልስ አብዲሳ አስተዳደር የክልሉን መዋቅር ሙሉ ለሙሉ መከለሱ ነው የተሰማው። ታዳምጡታላችሁ። بطعم زحزن فتصامه لو معلت 12 نحاسه 2018 عام تمرت دبداب درون تفصيمو اورد اندرتا طابي قدماي ويانه قشد دانديراز بالكابي ناي درون متقعتي تفصيمو لمرفار ساعه 3:30 نبيلا ورد اندرتا طابي قدماي ويانه كابي اندا ابونا بلاታይ ለማርያም ረዳ بتلوم دو مسلطني حرسوس እንዳተዋለ ጽዋዕ ካቢ ናይ ድሮን መጥቃዕቲ ከም ዝተፈጸመ ካብቲ ቦታ ዝመጽ ሓበሬታ መላኺቱ ኣብቲ ትማል ብሸት ክራገፍ ዝሓደረ ከበት መሳርሕታትን ነቶክትን መጥቃዕቲ ዝተፈጸመ ኮይኑ ኣብ መሳርሒ መጥቃዕቲ ከም ዝበጽሐን ከምኡውን ኣብቲ ቦታ ዝነበሩ እግረኛ ሰራዊት እውን ከም ዝተወቅዑን እቲ ዝበጽሐ ሓበሬታ የረድእ። ተመስገን ሰላም ዶ ሰላም ነው አይ በመስዋዕት محرت حقس كمال ديو قبريو لي تلو لغا عشان يكون عندي خبر جروا تقلد لغا ودو بتعم تقرم سويها طبعا منديو دخل لي منقد كاتو بيلو دخل منديو خليت عرفت غيرت اغلي خنا نجر صاروا قال غدا غلط افكاني قتل غا توقع غلو ما انتي حرام اللي تقبل تسوسي ايتمت ايوه صادق لازم تحرموا يتخلى ايتمت يتعبد هذه انا محريون كان هذا اللي موت يمانه موت كن ايمتاي يوت نجحت نجحت اللي كنت موت حاجن رئيس حالات تقرا ايتمت لو كان بنت بال عديت مدي نغرك تتحسس واس دونغول لا يغا مالتكو يعني صاحب بوليتيكا فالينينا ردي غني يقول ما تردي كادي فيديو تنزني كاتلي نجح او غن حالات قص كاميرا لا ندرس لا تبلنا بلو مريت تلك هتقبل الفا انت معكني بل خنسات حكاينا معلت علي تمسكن اكزافير مالتي معلت علي تمسجنس نقي خاصنا منجرين حلا مع كورونغاس السخا بجيجنل تسوى بقاطام تسوى منسيس سخل خال خونكا ورو سخات خلخل اواجا كوتو سمعني اواجا تتو سمعني اواجا تتو بالخير كل على 4 ساعات ملكو واجدوا بالخيريسا عنذر لقيتهم طيب كنت عم صراحه فانا خلوت يوم الفوتو تايت فوتو يا انا صراحه صراحه لا ما تمو يتقاقل ايتمت اي لك الله بشري ايتمت اي لك انا علت غالي تمسكن ما يتخايل لك الله ብልጽግና የሚመራው መንግስት አሁን ያለው መንግስት የለውጥ መንግስት አመራሮች ወደ ሰላም ቢመጡ እጃቸውን ቢሰጡ በቃን ጦርነት ብለው የትግራይ ህዝብም ለኢትዮጵያ ህዝብም ሰላም ቢሰጡ በሰላም ብንኖር ተባብረን የሚበጅ መሆኑን መልእክት ለማስተላለፍ እወዳለሁ። ህዝቡን አንደኛ ህዝቡን ምንኛ እንደጎዱት ቢገባቸው ጥሩ ነው። የትግራይ ህዝብም መንግስትም ሁሉ ጊዜ እጁን እንደዘረጋ ነው። ልጆቹ እየተነጠቀ ስለተቸገረ
በብልጽግና የሚመራው መንግስት አሁን ተፍቷቸዋል። ሰው መንጠቅ ልጅ መንጠቅ ማለት የውድቀት መጨረሻ ነው። አልቻልክም ማለት ነው። ያንተን ዓላማ የሚደግፍ የለም ማለት ነው። ወደ መንጠቅ ገብቷል። ሁለተኛ ኢትዮጵያን ማተራመስ አይቻልም። ሙከራ ማድረግ ይችላሉ። ይሄን አይችሉም። ተሞክሮ እምቢ ብለዋል። ሁሉም አቅቶታል። ይሄን ቢገባቸውና የሰላም መንገድ ቢመርጡ ዝም ብለው እጃቸውን ቢሰጡ ከያቅጣጫው የሚመጡ እየተቀበለ እያስተናገደ እያንቀሳቀሰ ነው ያለው። ከኮኔክሽን የመጣ አይተናል፣ ከፋኖ የመጣ አይተናል፣ ከቤንሻንጉል የመጣ አይተናል፣ ከኦጋዴን የመጣ አይተናል። ስለዚህ እነዚህ በብልጽግና የሚመራው መንግስት ዝም ብለው እጃቸው ቢሰጡ በሰላም የህወሓት አመራርም እንደሚቀበላቸው እርግጠኛ ነኝ። እኛም እንተባበራለን እንዲቀበላቸው። ይሄ ሁሉ ተገንዝበው አጠቃለው በማየት መንግስት ናይ በየና ካስቶ ትርድእዎ ኣለኩም ቶም ካልኦት ፖለቲከኛታት ኩኑ ገለ ኩኑ ተወዳደሩ ብሕሜት በገለ ዝዕረ የለን ወላ ከምቲ ትብልዎ ኩሉ ወላ ሕማቕ ሰብ ኢልኩም ማሰክምዎ ይኸይድ ኣሎ ከመርሓኩም ሓደ መዓልቲ ምክንያቱ አሜሪካ ዳ አሚዲያ ንዑያ ትርኢ ዘላ ኢትዮጵያ ዳ ንዑያ ትርኢ ዘላ አብየለኩም እንድሕር ኢላትኩም ባይ ዘ ወይ ታሽሙ እክቡ ነይሮም ኢሎም ሜዲታ ሳርቬይ እዝናይ ግንባር እጅ ኩሉ ዝግበር ዝነበረ ሳርቬይ ናይ በየነ ተኣኪቡ ታይታ ዓይነርካ ክንደይ ሰብ ሰምዑካ ነይሮም ገለመለ ዝብሉ ጉዳያት ማለት እዩ እጅ ኣብ ከምኡ እንድሕር መፅኦም ስንታዮም ክገብሩ ቲኦም ካልኦት ፖለቲከኛታት ዲገለ ንብሎም ዘለና ዓቅሚ ለኒ ኢሎም እስከ ሳርቬይ ሃበና ክንደይ ሰብ ሰምዓካ ነይሩ ክንደይ ከታተለካ ነይሩ እንታይ ኢልካ ትግስኩስ ነርካ ኣበይት ነጥፍ ነርካ ኣበይት ወላቱ ኩሉ ፌስቲቫላት ገለ ዝግበር ዝነበረ ኮናቱ ጥቅም ኣለዎ ብዓቅሚ በገለ ጥራይ ኮንካን ክትኮደ ዘለካ ስለዚ anyway ንብለኩም ይብልናን ግን ንሕና ብውሽጢ ብዙሕ ምስጢራት ስለንፈልጥ ንዓና ክሕስወና ዝኽእል ኣካል የለን ኣብ ፖለቲካና ኤርትራ እሱ እንድሕር መፅዩ ንዕኡ ርእይቱ ክትቡ ጥራይኩም ትመፁ እምበር ንዑ ምፁ ንስኹም ከዓ ናትኩም ፕሮግራም ስርዑ ክንብለኩም ከለና እንትርፎ ውሕዳት ሰባት እዮም ካልኦት ክትሓምዩ ክትነቕፍዎ ዓቕሚ ከም ዘይብሉ ክትነግሩ ገለ ዳኢኹም ትመፁ እምበር ናትኩም ፍታሕ ኣይተምፁን እዮም ኦኬ ነጊርኩምና ኩሉ ሰሚዕናኩም የኢትዮጵያ መከላከያ ሰራዊት በድንገት ነቅሎ ሸሸ። ሰራዊቱ ዋና ቤዙን ነቅሎ የሸሸው በአካባቢው የሚፈጸሙ ጥቃቶች መበራከታቸውን ተከትሎ ነው። የጦሩ ነቅሎ መውጣት ታላቅ ድንጋጤን በ4 ኪሎ ፈጥሯል። በዝርዝር እናስደምጣችኋለን። ናይ ትግራይ ህዝቢ ገዲፍካ ኸይድካ ኦሬዲ ና ኦሮሚያ ወይ ና ካልእ ብሄር ኢንተረስት ከተማልእ ምስትሉ ትግራይ ከጥፍእ ልፅዕር ዘሎ ስርዓት ምስቲ ገዳማት መስጊዳት ህፃውንቲ ኣዴታት ክጭፍጭፍ ዝግጅት ገይሩ ታንክታት ድሮናት ካልኦታት በዞም መሳርያ እዚኣቶም መጥቃዕቲ ምስ ዘውርድ ዘሎ ሓይሊ ተሰሊፍካ መሬት ትግራይ እናንደድካ ነተን ኣዴታት ነቶም ህፃውንቲ ነቶም ትድኤፍ ትቕጥቅጥ ዘላ ናይ ፀላኢ መሳርሒ ድሮን ደስ ኢልካስ ማርዘነብ ኢልካ ውፅኢኻላ ትድኤፍ ክቕጥቀጥ ከሎ ከዓ ዕልል ኢልካ ደስ ኢልካ ትገልፅ ዘለካ ኣገላልፃ እዚኦም ወዲ እዚኦም ካልኦት ናይ ኦሮሞ ኢንተረስት ወይ ናይ ካልእ ብሄር ኢንተረስት ሒዝካ ድሌታት ሒዝካ ነምሓራይ ናጨፍጨፈ ንዓፋር ናጨፍጨፈ ንትግራይ ናጨፍጨፈ ዘሎ ስርዓት ተሰሊፍካ ብዋናነት መሬት ትግራይ ክነድድ ክቃፀል ን10-20 ዓመት ዝራእ ትኸይዝራእ ቁምብላታት ክወድቆ መሬት ትግራይ ምስ ዝገብር ዘሎ ሓይሊ ተሰሊፍካ ቁምብላታት ናደብረኻ ናተኮስኻስ ድሓር ለለመፂኻ ምስ ሞትካ ነዚ ክትገብር እናፃዓርካ ናሃለኻ ምስ ሞትካ ተኸቢርካ በርጠጥ ኢልካ በቃ ዝኾነ ተገይሩልካ ፅቡቕ ተገይሩልካ ኣብ ትግራይ መፂኻ ክትቕበር ትደለኻ እዚ ጌጋ እዩ ፍትሓዊ ክኾን ክኽእል እኒዎ ጌጋ እዩ እዚ ብሂወት ኢኻ ክትመፅእ ኣለካ ላውዚ ይቅርታ ሓቲትካ ንመንግስቲ ንህዝቢ ይቅርታ ሓቲትካ ከምቲ ንሕና ዝገበርናዮ ማለት እዩ ብሂወት እናሃለኻ ንህዝብን መንግስትን መሬትን ትግራይ ይቅርታ ሓቲትካ ኢኻ ክትኣክል ኣለካ ብሂወት እናሃለኻ
ተሞይትካ ለኦሮሞ ስርዓት ኢልካ ኢኻ ሞይትካ ኣለኻ ኦሮሞ ስርዓት ክኽበር ክኽእል ነይዎ ኢልካ ስለልሞትካ ከኽብረካ ልኽእል ክቐብረካ ልኽእል ናብ ኦሮሞ ስርዓት እዩ ናብ ኦሮሞ መሬት እዩ ክትቕበሮ ልግበአካ እውን ኣብ ኦሮሞ እዩ ኣብቱ ተሓሽክርካሉ ዘለኻ ብሄር ኢኻ ትቕበር ዘለካ ማለት እዩ ምክንያቱ ምስቲ ተሓሽክርካሉ ዘለኻ ሓይሊ ምስኡ ኮይንካ ንህዝቢ ትግራይ ንመሬት ትግራይ ክተቃፅል ማርዘነብ ልብል ውፅኢኻ ኣላ ህፃውንቲ ኣዴታት ትድኤፍ ትቕጥቅጥ ዘላ ቤት ትምህርቲ ተቃፅል ዘላ ሶሻል ሰርቪስ ካልኦት ዝተቃፅል ዘላ ድሮን ማርዘነብ ኢልካ ክውቃዕ ከሎ ትድኤፍ ዕልል ኢልካ በዚ ሓለፉ በዝበልዎ ምናበልካ ናሃብካስ ከዓ መፂኻ ክትቕበር ትድሊ ተኸቢርካ ትቕበር ትደሊ ስለዚ ኣብዚ ምስ ዝምልከቶም ኣካላት እውን ምንግጋር የድሊ እዩ ጠጠው ክብል ክኽእል እኒአዎ ጠጠው ክብል ክኽእል እኒአዎ እዚ ክሰርሐላ እየ ኣነ እውን ምስ ዝምልከቶም ኣካላት እውን ምንግጋር የድልያ ይመስለና ጠጠው ክብል ክኽእል እኒአዎ ለህዝቢ ትግራይ ንመሬት ትግራይ ላቃፀልኻስ ከዓ መፂኻ ትቕበረላ እዚ ጌጋ እዩ ፍትሓዊ ይኾነ እዩ ፍትሓዊ ይኾነ ክኸውን ልግብኦ ምስ ኦሮሞ እንዲኻ ተሰሊፍካ ዘለኻ ኦሮሞ እዩ ከኽብረካ ልግባእ ኦሮሞ እዩ ክቐብረካ ልግባእ መሬት ኦሮሞ እዩ ከኽብረካ ልግባእ ምስቱ ተሰሊፍካሉ ዘለኻ ስርዓት እሱ ተሰሊፍካሉ ዘለኻ ስርዓት እዩ ከኽብረካ ልግባእ ማለት እዩ ስለዚ ናዘለልካ ምስ ሞትካ መሬት ትግራይ ፅቡቕ ከም ዝሰራሕካላ ካሊእ ነገር ክትገብር እዚ ጌጋ እዩ ክኸውን ለይብሉ ጌጋ ክኸውን ለይብሉ እዩ ብስሩ እዚ ብደንቢ ንፈትሾ ኩልና ንረአዮ ባላንስ ንግበሮ ቀውጢ ገይርኹምዋ ቀውጢ በቃ ግዛዕ ግዛዕ ኣብቲ ናይ ትማሊ ኸዚ ለይጋነ ለይነበረ ሓደ ሓደ መላኽዕቲ ስኡልቱ ግጭታት ክራሰብ ትገብሩ ተኸልኪሉ እያ ግዛዕ ተትኽልከል ነይሩ ኸሺ ተትኽልከል ነይሩኸ እንታይ እዩ ኣይተኸልከለን እምበር ተትኽልከል ነይሩኸ ስለዚ እዚ ወዲ እዚ ክስተኻኸል ክኽእል እኒአዎ ድሕሪ ሕዚ ድሕሪ ተጋዳላይ መሓር ከላሊ ድሕሪ ሕዚ ማለት እዩ ድሕሪ እዩ ዝግበሩ ነገራት ክስተኻኸሉ ክኽእሉ እኒአዎ ሰብ ብሂወት እዩ ክመፅእ ዝግብኦ ኣብ ትግራይ ብሂወት ማለት እዩ ይቅርታ ሓቲቱ ከምታ ንሕና ዝገበርናዮ ይቅርታ ለመሬትን ለህዝብን ለገዳማትን መስጊዳትን ትግራይ ይቅርታ ሓቲቱ እዩ ላብዛ መሬት እዚኣ ምስ መፀ ድሕሪ ኢሉ ኸምሉ ማለት ተዘይ ኮይኑ ምስ ሞትካ እንግዲህ ይቅርታ የለይ ምስ ሞትካ ይቅርታ የለይ ክትናገረ ይትኽእል ካሊእ ነገር ክትገብር ይትኽእል ስለዚ እዚኣ ኩልና ነስተውዕለላ ወይ ኢላ ከመይ ኢልካ ትሳበቃ የለን ንረአያ ኢዶ ወይ ንኦሮሞ እንዲኻ ትጋደል ለኻ ንኻሊእ ብሄር እኮ ኢኻ ትጋደል ክደግማ እያ ኣነ ንኻሊእ ብሄር ኢኻ ንኻሊእ ስርዓት ብልፅግና ዝብሃል ደጊፍካ ኣንፃር ህዝቢ ኣንፃር መሬት ተሰሊፍካ እናተዋጋእኻስ ለለ መፂኻ ነቱ ኣንፃር ተሰለፍካሉ መሬት ቅበርና ኣኽብርኒ ኣይባህሊ ዋ ልይባህሊ ክበሃል ኣይባህሊ እዚ ብደንቢ ክፍተሽ ክረአ ክኽእል እኒአዎ ደጊመ ክናገራ ስለለለኹ ብፅሑፍቲ ኮይናስ ረእይዎ ከምዚ ኢሉ ከምዚ ኢሉ ኣነ ፍትሓዊ ክኸውን ክኽእል እኒአዎ ብስሩ ፍትሓዊ ጀስቲስ ክህሊ ክኽእል እኒአዎ ወይለ ኣመማ ክኸውን በቃ እስኻ ላቐጥቀጥካ ንለ ልክዕ እዩ ላሞትካ ልክዕ እዩ ኩሉ ልክዕ እዩ ለኣኻ ንዓናኸ ንህዝቢ ትግራይ ኸ ንትድኤፍከ ኣስተውዕለታ ወዲ ሰናይ መዓልቲ